ترخا أبزاقر قداماي ويانا ولدتات كفلت وزقبا حقنيا تاريخ دراسي يمانا قور مسكال تراخي هايل ماريام قور هيوت ترخا أبزاقر ጎስጓስ ብረት ብዝብል ሰበብ ግፍዕን ጨፍጫፍን ዞም ዓሰርተታት ኣሽሓት ሰራዊት ሃይለ ስላሴ ዝበዝሖ ህዝብን ደርታን ራያ ዓዘቦን ብኸምዚ ዝስዕብ ግጥሚ ሽጉር ይገልጽ ነይሩ። ንሕና ለግነናዮ ሃመ እዩ ጉዱ ዓድና እናሃለና ለይከናዮ ዓዱም ብግፍዒ ልወረረ ሰራዊቱ ሰዲዱ ህፃውንቲ ለሓርድ ጨካን ከብዱም ገና ለይጸገቡ ለይፈረዱም እቲ ዕጥቂ ገባራት ንምፍታሕ ናብ ገጠራት ትግራይ ዝወፈረ ግፍዕኛ ሰራዊት ካብ ነብሲ ወከፍ ገባር ናይ ባዕሉ ሓደ ጠበንጃን ጠያይትን ካብ ሰራዊት መንግስቲ ዝማረኾ ድማ ካሊእ ጠበንጃን ጠያይትን ንኸምጽእ ኣገደድዎም። ጠበንጃ የብለኝ ዝበለ ገባር 100 ማርያ ትሬዛ ንክኸፍል ይግደድ። ቀዳማይ ወያነ ድሕሪ ምፍሻሉም እቲ ህዝቢ ብጣዕሚ መስካሕኺ ዝኾነ መቕጻዕትን ክቕበል ተገይሩ። እቲ ኩናት እንተብቅዕ እኳ ኣብ ክንድኡ ስደት ማእሰርትን ወፍሪ ምጽራይን ተተኪኡ። ሓረስታይ ናይ ምውያን ቅልጽሞ ምስ ደኸመም ኣብ ዓዘቕ ተስቓይ ጠሓለን። መግረፍትን መሕናቕትን ዕለታዊ ተርእዮታት እቶም ዝዓመፁ ገባራት ትግራይ ኮይኑ ሃገር ተሸቑረረት። ድሕሪ ስዕረት ወያነ ኩነታት ትግራይ ተለዋዊጡ ፍተሻ ብረት ብዝብል ዓፈና ቐጸለም። ሰራዊት ቶም ንጉስ ናብ ገጠር እናኣተወ ንህዝቢ አንገላትዑም። እንደርታ ክልተው ላዕሎ ተንቤን ራያ ዓዘቦን ሓሳሮም ረአዩ። ገብሩ ታረቀ ነቶም ኣመሓዳሪ ራያ ዓዘቦ ዝነበሩ ፊቶውራሪ የማነ ሓሰን ሰራዊት መንግስቲ ኣብቲ ከባቢ ዘብጽሖ ዕንወት ኣመልኪቶም ናብ ሃፀይ ሃይለ ስላሴ ዝጸሓፍዎ ደብዳቤ ጥርዓን ብምጥቃስ ብኸምዚ ይስዕብ ይገልጽዎ። እቶም ብጎስጓስ ብረት እናመኽነዩ ኣብ ርእሲ ገባራት ራያ ዓዘቦ ከቢድ ግፍዒ ንምፍጻም ናብ ገጠራት ራያ ዓዘቦ ዝዘመቱ ጉዳማት ወታደራት መንግስቲ ግፍዓዊ ብዝኾነ መንገዲ ንብረትን ጥሪትን እቶም ገባራት ወሪሮም ወሲዶም እዮም። እቶም ገባራት ዘፍረይዎ እኽሊ መዓርን ጠስምን ብሓይሊ እናወረሩ ይወልዕዎ ኣለዉ። ጥሪት እቶም ገባራት ዝነበራ ጤለ በጊዕ ከፍቲ ኣፍራስን ኣብቅልትን ወሪሮም ወሲዶምዎን። ጭካነን ግፍዕነቶም ወታደራት ኣዝዩ ዘስካሕኻሕ ነበረ። ኣብ ልዕሊ ወዲ ሰብ ይፍጸሙ እዮም ዘይበሃሉ ንኣእምሮ ወዲ ሰብ ዘሰክፉ ግፍዕታት ኣብ ርእሲ ገባራት ራያ ዓዘቦ ፈጺሞም እዮም። ህዝቢ ካብ ደርሆ አንኢሶም ንዕቐምዎ። ኣንስቲ ኣቕሽቲ ከይተረፋ ይገሱ። ዕድሚአን ንዓቕመ ሂዋን ዘይበጽሓ ኣዋልድ ክብረ ንጽህናን ይዕምፁ ነበሩ። ሰብኣውነት ብዝጎደሎ ገባራት ብምውቅዖም ብዙሓት ሰባት ኣከለ ስንኩላን ኮይኖም እዮም። ህዝቢ እንተሳቕዩ ተሓጓስ ዝስምዖም ወተሃደራት ንገባራት ገጾም ብማይ ዝሁም የቃጽሉ ኣለዉ። ኣእዳዎምን ኣጋሮምን ንድሕሪት ተኸድኪዱ ብጨው ዝተኣልኸ ገመድ ተኣሲሮም እናተሳቐዩ ኣካላቶም ክለምስ ዝተገበሩ ብዙሓት እዮም። ብባህሊ ትግራይ ፀጉረን ዝተቆነና ደቂ ኣንስትዮን ብሓይሊ እናድነኑ ፀጉረን ብዘይ ማይ ብምምልጻይ ይመልጥዎን ነይሮም። እተን ኣዝዩ ብዘኹርዕ ባህሊ ተጋሩ ፀጉረን ግልቢጭ ምቁናን ዝፈትዋ ደቂ ኣንስትዮ እንደርታን ራያ ዓዘቦን ብግፍዒ ወተሃደራት ሃይለ ስላሴ ፀጉረን ተመሊጠን ንዝተፈላለዩ ሕማማት ተጋሊፀን ከም ዝነበራ ይዝንገር። ነዚ ኢሰብኣዊ ግፍዒ እዚ ሓሊፈን ድሕሪ ግዜ ፀጉረን በቂልለን ምቁናን ዝጀመራ ደቂ ኣንስትዮ እንደርታን ራያ ዓዘቦን በቲ ጥዑም ከባብያዊ ላዝአን ከምዚ ብምባል የዚማ ነይረን። ሻምበሌ ሻምበሌ ደሰይ ይበልካ ርእሰይ ተሸብሊለየ ሻምበሌ ሕማም ዳሓሬ ነፍስኻ ማይ ትመሓሬ ኣብ ጎኒ ቀዳማይ ወያነ ተሰሊፎም ኣብ ውግእ ዝተሰውኡ ወየንቲ ቤተሰቦም ስነ ስርዓት ቀብሪ ንኸየካይድሎምን ንሓዘን ንኸይቕመጡን ተኸልከሉን። ሕዙናት ብሒም እንተይበሉ ብውሽጦም ጥራሕ ይሓዝኑ ከም ዝነበሩ ኣብቲ እዋን ዝነበሩ ሰብ ፀጋዕ ድማ የዘንትውን። ፍትሒ ሲኢኖም ዝወየኑ ገባራት ትግራይ ብዘላቕነት ንምንብርካኽን ብጨቋንን ጨፍጫፍን ስርዓት ሃይለ ስላሴ መምርሒ ዝተወሃቦም ወተሃደራት ዘሎ ንብረትን ጥሪትን ገባራት እንደርታን ራያ ዓዘቦን ምስ ወረርዎም ናይቶም ገባራት ልሙዕ መሬት እውን ብገመድ እናተለክዐን ንኣዘዝቲ ሰራዊትን ዓቀይቶቱን ንኽሽንሸን ተገበረን። ጭቁናት ሓረስቶት እቲ ከባቢ ካብ መሬቶም እናተፈናቀሉ
ናይ ጸላእቶም ሓረስቶት ርባዕን ክኾኑ ተገደዱ። ሓለቓ 50 ተካ በርህ ዝተውሃሉ ወዲ 80 ዓመት ነባሪ ዓዲ ጉዳም ነቲ ሽዑ ዝነበረ ኩነታት ብኸምዚ የዘንትዎም። ወያነ ትግራይ ምስ ተሰዓረ ከባቢታት እንደርታን ራያ ዓዘቦን ብሰራዊት ሸዋ ተዕለቕለቐ። እቶም ካብ ሸዋ ዝተለኣኹ ሰራዊት ኣብ ርእሲ ገባር ኣዝዩ ዘስካሕክሕ ግፍዒ ይፍጽሙ ነይሮም። ንብረት ህዝቢ ይወሩ፣ ህዝቢ ካብ ዘምፅኡ ዘቕረበሎም እኽለማይ እንተሓሚቕዎም ገባራት እናኣሰሩ የሳቕዩ ይቐትሉ። ንኣብነት ኣብ ዓዲ ጉደመ ከባቢ ብ50 ለቃ ኣሰፋ መኮነን ካብ ዝብርሑ ኣባላት ሰራዊት ሃይለ ስላሰ ሓደ መዓልቲ ናብ ሓደ እንዳገባር ተመሪሖም ኣተው። ኣብቲ ገዛ ዝቐረበሎም ዓብዪ ጎንቦ ጽራይ ስዋ ቀጢኑ ብዝብል ሰበብ ነቲ በዓል ገዛ ጸዊዖም ኣብ ቅድሚኡ ሰበይቱ ኣሲሮም ምስ ገረፍዋ ንኡ ድማ ነቲ ጎንቦ ሙሉእ ስዋ ኣሸኪሞም ብሓደ ግዜ ወርዊርካ ብምስታይ ጨሊጥካ ወዳእዮ እናበሉ ኣሳቐይዎ። ገባር ብዞም ጉዳማት ሰራዊት ሃይለ ስላሰ ዝወረደ ስቃይ ከይኣክል መሬቱ እውን ንዓቀይቶት ላዕለዎት ኣዘዝ ሰራዊትን ካልኦት ሰበ ስልጣን መንግስትን ብቀላድ እናተለክዐ ክከፋፈል ተገበረ። ካሊእ ተሪፉስ ብስም ቤተ ክህነትን ጳጳሳትን እኳ ብዙሕ መሬት ተወሲዱ። እቲ ዝኸፍአ መሬት ገባራት ምውራር ኣብ ራያ ዓዘቦ ይንበር ኣብ ከባቢ ሽኸት እውን ብዙሓት ገባራት ካብ መሬቶም ብምፍንቃል ንሓደ ዓቀይታይ መዓል 28 ጽምዲ እናተዓደለ ሰፊሕ መሬት ገባራት ተወሪሩ ነይሩ። ስድሮም ሓዲጎም ናብ ስራሕ ዝወፍሩ ገባራት ኣንስቶምን ደቂ ኣንስትዮ ደቆምን በቶም ግፍዕኛታት ወተሃደራት ሃይለ ስላሰ ስለ ዝግሰሳም ስርሖም ፈቲሖም ኣብ ገዛ ኮፍ ብምባል ክሕልውዎን ይውዕሉ ነይሮም። ኣብቲ እዋን ነቲ ብጨፍጫፍን ግፍዕን ስርዓት ሃይለ ስላሰ ዝተማረረ መልቀሲ ኣብ ሓደ ቀብሪ እዚ ስዕብ መልቅስ ኣልቂሱ ነይሩ። ኣብ መቐለል ተፈጸመ ጋዶ፣ ኣብ ኣላጀል ተፈጸመ ጋዶም፣ ኣየር መጽያ መሲላ ጋድጋዶም፣ ንህዝብና ጌራቶ ዓሳ ጊዶም፣ ኣውዕርና ኾይኖም ለሓራዶም፣ ኣብ ቅልትና ኾይነን ልቐያዶም፣ ኣንስትና ኾይነን ልወሳዶም፣ ግራውትና ኾይኑ ልቐላዶም። ቀዳማይ ወያነ ምስ ፈሸለም ገባራት ትግራይ ዳግም ንኸይዕምፁ ኢኮኖሚያዊ ዓቕሞም ብምድቋስ ርእሶም ኣድኒኖም እናተገዝኡ ምእንቲ ክነብሩ ብጥረ ገንዘብ ኣዝዩ ብዙሕ ገንዘብ ንኸዓድዩ እንትግበር መሬቶም ድማ ናይቲ ስርዓት እሙናት ንዝበሃሉ ዓቀይቶትን ላዕለዎት ኣዘዝቲ ሰራዊትን ንኽቕለድ ተገይሩ። እንካብቲ ብዘመነ ወራር ፋሽስት ጣልያን ዝኸፍልዎ ዝነበሩ ግብርን ኣስራትን ብ5 ዕፅፊ ወሲኾም ንኽኸፍሉ ተገደዱ። ምጥንኻር ምእኹል ምምሕዳር ብዝብል ስም ነቶም ንትግራይ ዘመሓድሩ ዝነበሩ ተወለድቲ ትግራይ ካብ ስልጣን ብምውጋድ ተወለድቲ ሸዋ ብዝኾኑ መሳፍንቲ ንኽትክኡ ተገይሮም። ዶክተር ላጲሶ ጌዲልይዎ እውን ብወገኖም ብኸምዚ ይቐምጥዎም። ገባራት ራያ ዓዘቦ ብሰራዊት መንግስቲ ዕጥቆም ብሓይሊ ክፈትሑ ምስተገበረ ብዘላቕነት ሓይሎም ንምድኻም ዝዓለመ መሬቶም ተወሪሱም ካልእ ህዝቢ ንኽትከሎ ብመንግስቲ ተወሰነ። ብመሰረት እቲ ውሳነ እውን መሬት ራያ ዓዘቦ ሙሉእ ብምሉእ ብመንግስቲ ተወረሰ። ካብቲ ዝተወረሰ መሬት 2 ሲሶ ወይ ድማ 66 ሚእታዊ ዝኸውን መንግስቲ ንባዕሉ ወሰዶ። ዝቐረየ 34 ሚእታዊ ዝኸውን መሬት ድማ ንመሸጣ ቀረበ። ካብቲ ንመሸጣ ዝቐረበ መሬት እውን ናይ መንግስቲ ላዕለዎት ሽሞኛታትን ኣዘዝቲ ሰራዊትን 80 ሄክታር መሬት በቀዳምነት ብመልክዕ ህያ ምስተውሃቦም ክሳብ 80 ሄክታር ዝኸውን ድማ ብሕሳር ንኽገዝኡ ተፈቐደሎም። እቶም ካብ መሬቶም ተፈናቂሎም ተስፋ ዘይነበሮም ገባራት ራያ ዓዘቦ ነቲ ብሓይሊ ዝተወረሰ መሬቶም ካብ መንግስቲ መሊሶም ንኽገዝኡ እንተደልዮም እንካብቲ ንኻልእ ዝተተመነሉ ዋጋ ብዝኸበረ ንኽትመነሎምን 10 ሄክታር ጥራሕ ንኽገዝኡን ተፈቐደሎም። እቲ ኣብቲ እዋን ዝነበረ ሃገረ ግዝኣት ሚኒስተር ዝተረኸበ ሰነድ ከም ዝሕብሮም ንመሸጣ መሬት ራያ ዓዘቦ ዘተግብር ካብ ገንዘብ ሚኒስተር ናይ ብሔራዊ ባንኪ ግዝኢትን ካብ ሃገር ግዝኣት ሚኒስተር ርስቲ ክፍልን ዝተውፃፀ ሓደ ብሔራዊ ኮሚሽን ተመስሪቱ ነይሩ። እቲ ኮሚሽን ብነሓሰ 1937 ዓመተ ምህረት 347 ጋሻ መሬት ኣብ ጨርጨር በመጋቢት 1938 ዓመተ ምህረት 1238 ጋሻ መሬት ኣብ ኣላማጣ ካብ ገባራት ዝተወረሰ ንመሸጣ ኣቕሪቡ ነይሩ።
ንመንግስቲ አይን ግዛእን ኢልኩም ወይንኩም ብዝብል ምኽንያት መሬቶም በኃይል መንግስቲ ዝተመንዝዑ 14,000 ዝግመቱ ገባራት ራያ ዓዘቦም ክሳብ ውድቀት ስርዓት ሃፄ ሃይለ ስላሴ ማለት 1966 ዓመተ ምህረት ሓረስታይ ርባዕ ኮይኖም ነቶም ኣብኡ ዝነበሩ ተኣመንቲ መንግስቲ ዝኾኑ ዓቀይተት እናገልገሉ ናይ ስቃይ መነባብሮ ክመርሑ ተገደዱ። ፕሮፌሰር ገብሩ ታረቀ ብወገኖም ቀዳማይ ወያነ ምስተሰዓረ ድሕሪ 20 ዓመት ኣብ ዝተኻየደ መጽናዕቲ ከም ዝሕብሮ ካብቲ ንመሸጣ ዝቐረበ መሬት ራያ ዓዘቦ 30 ሚእታው ዝኸውን ካብ ጠቕላላ ነበርቲ ናይቲ ከባቢ ካብ 1 ሚእታው ብዝንእስ ቁጥሪ ዘለዎም ገባራት ከም ዝገዝእዎ ይሕበር። ኣብ ከባቢ 1900 እንስሳታት ዝተኻየደ ናይ መሬት ምዝገባ ድማ 2233 ገባራት ካልኦት 617 ካብ ነበርቲ ራያ ዓዘቦ ወፃ ዝኾኑ ሰባት ድማ 731 ጋሻ መሬት ገዚኦም ን8495 ገባራት ራያ ዓዘቦ ኣካርዮምዎ ይነብሩ ነይሮም። ማእኸላይ መንግስቲ በወገኑ ካብቲ ዝወረሶ ገፊሕ መሬት ውሽጢ ነቲ 605 ጋሻ ዝኸውን መሬት ን3495 ገባራት ራያ ዓዘቦ ብምክራይ ኣዝዩ ብዙሕ ገንዘብ ይእክብ ከም ዝነበረ ይሕብር። ካብዚ ብተወሳኺ እቶም ገባራት ብኽባር እውን ይኹን እቲ መሬቶም ዝነበረ መሊሶም ካብ ኢድ መንግስትን ዓቀይቶትን ተኻርዮም ምንባርን ትፍትኑ እቶም ኣብቲ ከባቢ ዝነበሩ 4 እንስሳ ግን መውዓሊ ከፍቶም ዝኸውን ሰፊሕ መሬት ብገመድ እናለክዑ ክገዝኡ ዓቕሚ ስለ ዘይነበሮም ኣደዳ ስደትን ሞትን ኮይኖም ተረፉ። ጥሪቶምን ንብረቶምን ብሰራዊት መንግስቲ ዝተወረረን ዝተቃጸለን ገባራት ራያ ዓዘቦን እንደርታን መሬቶም መሊሶም ንምግዛእ ዓቕሚ ስለ ዘይነበሮም ሰብኣይ ይኹን ሰበይቲ ኣብ ዕለታዊ ስራሕ ክዋፈሩ ተገደዱ። ደቂ ኣንስትዮ ንሰራዊት ዝኸውን እንጀራ ክስንክታ ፀብሒ ከፍልሓ ደቂ ተባዕትዮ ድማ ከመ ጎይቱ ዝጸልኦ ፈረስ ብበትሪ እናተዘበጡ ብወታደራት ሃይለ ስላሴ ካብ በዓልቶም ዝተወረረ ንብረት እናተሸከሙ ኣብ ምምልላስ ይውዕሉ ነይሮም። ነቲ ብወታደራት መንግስቲ ሃይለ ስላሴ ይፍጸም ዝነበረ ኣሰቃቂ ግፍዒ ዝቃወሙ ገባራት እንተጓንፉ ድማ ብጫው ዝተለኸየ ገመድ ተኣሲሮም እናተወቅዑ ይቕተሉ ነይሮም። ኣብቲ እዋን ኣብ ርእስቶም ገባራት ተጋሩ ዝተፈጸሙ ኢሰብኣዊ ግፍዕታት እዚኦም ጥራሕ ኣይነበሩን። እቲ ኣብ ሃገር ግዝኣት ሚኒስተር ዝተረኸበ ሰነድ ከም ዝሕብሮ ገባራት መኾኒ ጨርጨር፣ ኤቦ፣ መቻሬ፣ ወራብያ፣ ገባተ፣ ቆቦ፣ ኣላማጣ፣ ዋጃነ፣ ዳዮን ካብ መሬቶም ኣብ ርእሲ ምፍንቃሎም ኣብ ነፍሲ ወከፍ ገባረ ካብ 3 ክሳብ 5 ወታደራት ሃፄ ሃይለ ስላሴ ተመዲብሉም ንኽቅድልዎም ተኣዘዘ። እቶም ዝተመደው ድርጎኛ ሰራዊት ሃይለ ስላሴ መዓር፣ ጠስሚ፣ ሜስ፣ ስብሕቲ ቀልቡና እናበሉ ንሓረስታ የጋፍዕዎ ነይሮም። ኣብ ዝተቐረበ መኣዲ ጠስምን ርግኦን እንተነኢሱም ሕምባሻን ሜስን ምስ መኣዲ ሓዊሩ እንተዘይተረኺቡ ሰብኣይን ሰበይትን ብገመድ ተኣሲሮም ብሓለንጊ ይግረፉ ነይሮም። እቲ ዝተመርሑሉ ገዛ ብኣጋጣሚ እንተጸቢብዎም ንኣና ኸይተእቱ ደሊኻ ዲኻ ኣጽቢብካ ሰሪሕኻዮ እናበሉ ኣሲሮም ይገርፍዎም ነይሮም። መኣዲ ተቐሪቡ መሕጸቢ ኢድ እናተባሃለ ካብ 3 ክሳብ 5 ማርያ ትሬዛ መኣዲ ተበሊዑ ምስ ጸገው ድማ መልዓሊ መኣዲ ተባሂሉ ካብ 3 ክሳብ 5 ማርያ ትሬዛ ካብ ሓደ ገባር እናገደዱ ይዕድይዎ ነይሮም። ካብ ሓደ ቁሸት ናብ ካሊእ ቁሸት እንትቕየሩ ድማ መሰናበቲ እናተባሃለ ነበርቲ እቲ ቁሸት 100 ማርያ ትሬዛ ክፈሉ እናተባሃሉ ይግደዱ ነይሮም። ሰራዊት ሃፄ ሃይለ ስላሴ ኣብ ከባቢ እንደርታ ንዝፈጸምዎ ኣረሜናዊ ግፍዒ ኣይተ ኣስፋው በላይ ወልድየ ኣብቲ ኣብ ላዕሊ ዝተጠቐሰ መጽሓፎም ብኸምዚ ስዕብ ይገልጽዎም። ብሻለቃ ዳሓራይ ጀነራል ተድላ መኮነን ዝምራሕ ሰራዊት ሃፄ ሃይለ ስላሴ ዘራእቲ ሓረስቶት እንደርታ ኣብ ግራቱ እንተሎ ኣቃጸልዎ። መጠነ ሰፊሕ ናይ ጥሪትን ንብረትን ዘረፋ ኣካየዱ። ጡብ ኣንስቲ ብጭካነ እናቆረጹ ደርበይዎ። ትረኻ ኣብ ዛግራ ቀዳማይ ወያነ ወለደታት ክፈልጥዎ ዝግባእ ሓቀኛ ታሪኽ። ደራሲ የማነ ገብረ መስቀል፣ ተራኺ ሃይለ ማርያም ገብረ ሕይወት። ትረኻ ኣብ ዛግራ